سلام سلام كبرات حوات كمال لهم تخاتلتي ناتنا ميديا شانل كمال لهم انا اجابير املاخ مسكن بمحرات اجابير املاخ بقاله كم زان زلخو دما نسخاتكم سلام محرات اجابير املاخ بقتلو لا تمنخو لو ما عنتي ويدما كابلو ما عنتي جميرا مالتيو شامبوكو اتياز خلاص نحواتي زي كافلوم اتا كمتا انهاري مز خلاص نعوهم كزير يوم زب الحاسبات حيزي نعوهم مز يالهو كود ما كر يكم حاسيب اللهو مونياتو بوشت صحفكم لي زمال لسكلكم ويد ما زر اهوهم سبات ونالو جن نتم صحف لي ترا زي كونس بحاف الشاخ نخلهم زير يوم بزي يوتيوب جيرس نخلهم زير يوم تاز خلاص زب الحاسبات حاسيبه አለሁ ካብ ሕጂ ድማ እግዚአብሔር አምላክ ከም ፈቃድ እግዚአብሔር አምላክ ማለት ነው ከመይ ጌርካ ሻምበቆ መጀመርታት ላመድ እንደ አይነት ታሽ ሲስተም ለካ ዝሆነ ነገር ማለት ነው ከርየኩም በፍትኔ ከም ተዓመይ ዘፍቅዳ ማለት ነው ማራኪ ላይኮንኩን ግን በተዓመይ ዘፍቅዳን ከም ተአነ ሜላ ተጠቂመ ዘኻልኩዋን ከም ፈቃድ እግዚአብሔር አምላክ ከርየኩም የ ማለት ነው ሻምብቆ ነቶም ዘለኩም አለኩም ነቶም ዘይብልኩም ግን እዚ ሻምብቆ እዚ ሻዓተ ታሽምሎ ማለት ነው ሻዓተ ሜጀር ወይ ድማ ሻዓተ ነሃል አብዚ ሻዓተ ለው አብዚ ቅድሚት ማለት ነው በዚ ካንትላ ሸሞንተ እንማት ይቅሬታ ሻዓተ ለኩም ሸሞንተ ታሽምሎ ማለት ነው ሓንት በዚ ድሕሪታ አላ በዚ ሸዓተ ከአ አብዚ ቅድሚት አለዋ ማለት እዩ እጂ ከምዚ አበይ ንረከብ ዝበልኩም ውን አለኹም ዝሓተትኩም እኒ ከምዚ ሕጂ ኣነ ብጀርመን እየ ዘለኹ ኣብ ዝኾነ ሕብረት ኤሮጳዊ ሃገር ኣሎ ዝኾነ ትገዝኦ ትኽእል ማለት እዩ ከዓ ኣብ ናይ ከምዚ ጊታር መሸጢ ወይ ድማ ኦርጋን መሸጢ ድኳን ዘሎ ኣብ ዝኾነ ናይ ሃገር ማለት እዩ አው ፍልተልኩም ለራ ሓቲትኩም ከህብኩም ይመኸል ይኸልዮ ማለት እዚ ሕጂ ናተይ ሕጂ ኦምያ ብኦም ኣሎ ብፕላስቲክ ኣሎ ማለት እዩ ሕጂ እቲ ኦም ቁርብ ክብር ዝበለ ዋግኡ ብኦም ጥራይ ዝስራሕ ማለት እዩ ብገረብ ብፕላስቲክ ወይ ድማ ካብ ጎማ ዝስራሕ ከዓ ንሱ ሕሰር ዝበለ እዩ እቲ ድምፂ ግን ማራ ፍልል የብሉን ዳርጋ ሓደ ይኸሉ ማለት እዩ ካብ ዝተባሃል ኩሉ እቲ ጎማ ቆርብ ምቅር ይብል ኣነ ብዝስተባሃል ኩሉ ማለት እዩ እምበር ኩሉ እቲ ድምፁ እቲ ሜጀሩ ኩሉ ሓንቲ እዩ እቲ ኣሰራርሓት ኩሉ ማለት እዩ ገዚኹም ክትብሉ ትኽእል ኢኹም ማራድሓን እዩ ኣነ ነዚኣ ሕጂ 40 ዩሮ ሂበላ ማለት እዩ ትፈለማ ካብኡ ዝሓሰረ ከዓ ኣሎ ማለት እዩ ሕጂ ናብቲ ከመይ ጌርካ ትላመድ ወይ ከመይ ጌርካ ትጅምር ነዝብል ቀዳማይ ነገር ቅድሚ ዝኾነ ነገር ምህራምካ ማለት እዩ እዳውካ ኣበይ ከም ትሕዞ ክለምድ ክኽእል ኣለዎ ማለት ከመይ ጌርካ ዋላ ከይሃረምካ ኦፍ ከይበልካ እዳውካ በዓሉ ከምዚ እዚአን ሕጂ ንበይነን እዚአን ከም ዝንቀሳቀሳስ እዳውካ ክለምድ ክኽእል ኣለዎ ንኣብነት ሕጂ እዚኣ ሓፍ ከተብላ ደሊኻ እናሃለኻ ከለካ እዚ ክልቲኡ ምስእ ኸይድ ማለት እዩ ኣውቶማቲሽ ከይተረዳእካ ምስኡ ሓፍ ይብል ነዚ ግን ቀዳምነት እዳውካ ነቲ ሜጀራት ወይ ድማ ነቲ ነውኻል ወላሓንቲ ነውኻል ከይዓበሰ ክዓብሶ ከም ዘለዎን ኣብ ዝደለኻዮ እታ ዝደለኻዮ ፃብዕቲ ከተልዕላ ከም ትኽእል ድማ ክለምድ ክኽእል ኣለዎ ፈለማ ማለት እዩ ዋላ እንዳሃረምካ ከተልምዶ ትኽእል ኢኻ ዋላ ከይሃረምካ እውን ከም ንገርካ ከተልምዶ ትኽእል ኢኻ ማለት እዩ እሺ ኣብ ምትሓዝ ድማ ኣብ ምትሓዝ ናይ ሻምብቆ እዚ ክወፅእ ይኽእል እዩ ናይ ጎማ ናይ ዕንጨትን ማለት እዩ እዚ ክልቲኡ ክወፅእ ይኽእል እዩ ንንበይነን ግን ክትሃርመና ይትኽእል ኢኻ ማለት እዩ ንንበይነን ክሃርማልካ ይክእላኒ ናቱ መወልወል እውን ኣለዎ ዝኾነ ነገር ወይ ንኸይሽትት ወይ ዝኾነ እንታኣሽሙ ንሕራ ኣትወው ትሃርም ከለካ እቲ መረቕኒ ኣፍካ ከይተረዳእካ ስለዝኸይድ ንሱ ግን ፀኒሑ እውን ክትሎምዶ ትኽእል ኢኻ ብዘይ መረቕ ትሃርም ትኽእል ኢኻ ማለት እዩ
እጅነ ዚያ እዛ በዚያ ዘላ ትኺላ ማዕረዚ እንክት ከውና ኣለዋ ማለት እዩ እዚአን ምስ ተኻያ ክዝወር ይከኣል ከምዚኣ ኢላ ከምዚኣ ክትብላ ኣለዋ ማለት እዩ እቲያ ንኻል ብድሕሪት ዘላ ከዓ እዚኣ ማለት እዩ ሕጂ ኣእዳው ከዓ ከምዚ ዘይኮነ ኣብ ብዙሓት መጀመርኦም ዝሃርሙ ወይ ድማ ኣነ ንባዕለይ ዋላ መጀመርያ ዝገብሮ ነበርኩ ማለት እዩ ከምዚ ይገብሮ ነይረ ወይ ድማ ከምዚ ይገብርዎ ማለት እዩ ከምዚ ገይሮም ስ ዓብስዎ ድሓር ሽዑ እንታይ ይኸውን ከይተረድኦም ዝኾነ ነገር ንኻል ምሽ ይገድፉ በዚ ድሓር እቲ ድምፂ ፅፅ ይብል ማለት እዩ ድሓር ተስፋ ተቆርፅ ገለመለ ኣነ ዋላ ክላምድ ከለኹ ዝደርበ ኩሉ መዓልትሎ ማለት እዩ ሓርቀት ገለመለ መካኣለ ስእሎ ምሽ ተስፋ ቀ ዝቆርፀሉ ነይሩ ግን ትሬኒንግ ጥራይ ዘለካ ምልምማር ጥራይ ዘድልየካ ብዓብይኻ የእዳውካ ሰጥ ቢልካ ምሓዝ ማለት እዩ ሕጂ የእዳውካ ከምዚ ዘይኮነ ከምዚ ጌርካ በጥ ከምዚኣ ጌርካ በጥ ክትብላ ኣለዋ ተነ እዳውካ ማለት እዚአን ሕጂ በዚ ፅፍሪ እዚ ዘይኮነ በዚ በዚ ዘሎ በዚ ማእኸል እዳውና እዚ ከምዚ ጌርና እንዳሕር ዓቢጥናዮ ዋላ ንስሓቶ ምሉእ ስለ ዘሎ ክስሕቶ ኣይክእልን እዩ ማለት እዩ ሕጂ ሕጂ ከይዓበስኩ ወይ ድማ ዝኾነ ነገር ንውካል ገዲፈ ክሃርማየ እቲ ድምፂ ክትርእይዎ እዮም ከምዚ ይብል ማለት እዩ ድሕሪኣ ዝኾነ ነገር ገዲፍካሉ እቲ ድምፂ ፅፅ ይብል ማለት እዩ ድሕሪኣ ብትኽክል ዓቢስካዮ ግን እቲ ትኽክለኛ ድምፂ እዩ ዝህበካ ማለት እዩ እጂ ኣብ ሻምብቆ ዝደለኻዮ ሜጀር ወይ ድማ ዝደለኻዮ ድምፂ ክትፃወት ትኽእል ኢኻ ሓንቲ መዝሙርን ክንሳ ግን ብዝተፈላለየ ድምፂ ጌርካ ክትፃወተላ ትኽእል ኢኻ ማለት እዩ እዚ ግን ድሓር ምስ ከኣልኩም ርኣ እምበር ኣብ ፈለማ ኩሉ ክከኣል ኣይከኣልን እዩ ማለት እዩ ሕጂ ንኣብነት ዝኾነት መዝሙር ክንመርፅ ንሕርአ ኮይና ሕጂ ናይ መርዓ ማለት እዩ ደሚቑ ኣብርሂልና ስራሕ ናይ ጎይታና ትብል እጂ ቀስ ገይረ ካርማ ክፍትን እየ ንስኹም ከዓ ነቲን ሜጀራት እንዳርኣኹም ትላመድዋ ትኽእል ኢኹም ማለት እዩ እጂ ኣበይ ሕዚ ኣለኹ ረአይዋ ቅድሚ ምጅማርኩም ፀጋማይ ኢድ ኩሉ ግዜ ፀጋማይካ ኣብ ላዕሊ ኣብተን ሰለስተ ላዕሊ ዘለዋ ይዝሕዝ ኣብተን ሰለስተ ላዕሊ ዘለዋ በዘና ፃብዕትኻ እዚአን እዛ ሕንጥል ሕንጥሊት ገዲፍካ በዘን ሰለስተ እዚአን ታ ፀጋሚት ኣብ ላዕሊ ትሕዝ እዛ ዓበ ዓበዒትካ ድማ በዛ ድሕሪት ዘላ እዚኣ ትሽፍና ማለት እዩ ብፀጋሜት ኢድካ ማለት እዩ የማኔት ድማ ኣብ ታሕታይ ክፋል ኮይና የማኔት ኢድካ ኣብ ታሕታይ ክፋል ነዘን ሰለስተ እዚአን ትሕዘን እዚኣ ፃብዕትኻ እዚኣ ከዓ ምስአን ማለት እዩ እቲ ዓበ ዓባይትካ ድማ ልክዕ በዚ ንኻሊ የብላን ግን ከም መደገፍ ትጥቀመላ ከም ጌርካ ማለት እዩ ሕጂ ብሓንቲ ኢድካ ከምዝተሃርም ስለዘይትኽእል ነዚኣ በዚ መደገፊ ሒዝካ ከም ጌርካ ተሃርም ትኽእል ማለት እዩ እሺ ንርኣያ ቀስ እንዳበልኩ ክሃርም እየ ናይ መጀመርታ ቪድዮ ስለዝኾነ ዘይተረዳእኩም ወይ ድማ ዝኾነ ነገር ኣነ ዘጉደልኩሉ ክህሉ ስለዝኽእል ፕሊስ ኣብ ኮመንት ፀሓፉለይ ኣነ ድማ እቲ ዘይተረዳእኩም ድ ወይ ዝተጋግኽዎ ነገር ክዓርዮ ክፍትን እዮ ማለት እዩ
هجي قسم دعوالكم مالتي اتي تعاشم متميجرات كثير ايوا تصاني حكم كون تاسفا يقبر عند حرز بخام زير دعاكم عند حرز اخوين اقل زخونا نقر اب كومنت صحافو لي انا ها كم حايشو كفت نيا مالتي هجي دمي قوبه الناس رحنا ايويتانا دمي قبره الناس رحنا ايقويتانا كوين مولنا مرحوت ابرهام وسارة جن شامبوكو بحانت جيه تلمة رايكونتن قدامي نقر شامبوكو نهتقلا تاشو ميد ليكا دليت دليت تلي خلو يكالي بزي دليت زخو نقر يزقبريلن دليتن جزي هبكا خابكا لو ما عانتي تابيتكا صباح عسات راقدي والحمش راقدي هبكا نحر قبلكيا حاجش كونكا سلتمس تحانقل كارمات حاجش سلتسنح باب معالتو الممد عبز قبر كالو حنقول كارما لك عخامو عند حازة سلاز خيل بحانتك زي عيد تحازنيا قن الممد تقايدر لي الممد تي وسانة نقاري تاسفا زي مقراز كا يد المالتيو نايلو ما عانت زي دال اخوة زي ايا نيرا كم تزبال كخوم دي ترد اكم نقار انتاليو بليس ها كومنت صحاف لي مهنياتو مجمر داي سلاز خونة سنه حسابي لسلازه حساب كل ما زي كافلو مزبل حساب سلازه حساب كي كابنات اي زحايش دما كابنات اي زحايش وي دما اني نخمهار وي دما اني زخونه تعشمو نزي انا خخلا زحجزني فليمون ششاي الكم اب كوم اب يوتيوب نحرا صحيفكم كترخبوا تخليهم بزبله صنسو ولاون بميجرات تي زي ميجرات زي اي بي سدناتو ندا نغره زمهر اصبيو زمهر مالتي همنات اذا حاج شله زلو فليمون ششاي كنت تروبات خليهم يا كسع زمت بخال حدش ساش مو ساع نرهب سلام جابير املاح مسكلاتكم يخون انت فتيخو ما دما سبسكرايب شرايتو معكم سلام كنه